ፍቕሪ ምስ ኣሳሳይት ሓጻር ፍቕራዊት ዛንታ። እዚ ሰራቒ መደናገሪ ኣይኮነክን እዩ። ክትምርዓዊ ምስ ትደልዪ ባዕለይ ዘማጻእኩልኪ ጥራሕ ክትምርዓዊ። ከም ኣቦን ኣደን ኮይነ ዘዕበኹስ ናይ ኣቦኣ ዘረባይ። ኣብ ገዛ ኮፍ ምባል ስለ ዘሰልቸዎ፣ እስከ ዘወርወር ክብል ኢሉ ንከተማ ምስ ከደ፣ መብዛሕትኦም ሰባት ወይ ምስ ኣርባዕተ ኮይኖም፣ ወይ ምስ ክልተ፣ ገሊኦም ፍቑራት፣ ገሊኦም ኣዝማድ ቤተሰብ፣ ገሊኦም ድማ የዕሩኽ መሓዙት ክኾኑ ይኽእሉ፣ ወካዕካዕ እንዳበሉ፣ ዋላ እኳ እቲ ጎደና መብራህቲ እንተነበሮ፣ ተወሳኺ ብርሃን ኮይኖም መንገዶም ይገብሩ እኳ እንተነበሩ፣ ንሱ ግና በይኑ እግሩ ናብ ዝመርሖ ምስ ነብሱ እንዳዓለለ ዝጓዓዝ ዝነበረ። ኣብ መንጎ ግና ስለ ዝደኸመ፣ ከዕርፍ ኢሉ ናብቲ ኣብ ቅድሚኡ ዝጸንሖ ካፈ ምስ ኣተወ፣ እቲ ገዛ ብሰብ የዕለቕሊቑ ምስ ረኣየ፣ ኮፍ መበሊ ከም ዘይረክብ ፈሊጡ ክወጽእ እንዳበለ ግና፣ ካብቲ ከባቢ ኣፍ ደገ ዝነበሩ ክልተ ኣወዳት ሓፍ ክብሉ ስለ ዝረኣየ፣ ተቐላጢፉ ከይዱ ኮፍ ዝበለ። ቁሩብ ጽንሕ ኢላ እውን ኣሳሳይት መጺኣ እንታይ ክሰምዓካ ምስ በለቶ፣ ካፕችኖ ኢሉ ነቲ ገዛ በብሓደ ብዒንቱ ክኮሎ ጀመረ። የግዳስ ዝተዓዘቦ ነገር እንተሎ፣ ኣብ ጣውላታት መብዛሕትኦም ጓልን ወድን ጥራሕ ኮፍ ኢሎም ምስ ረኣየ፣ እዚኦም ፍቑራት ኮኑ ኣለዎም፣ እዛ ገዛ ናይ ፍቑራት ማለት እዩ እንዳበለ መሊሱ ነቲ መንደቕ ናይቲ ገዛ ምስ ተዓዘበ፣ ንዒንቲ ዝማርኽ ስእልታት ተንጠልጢሉ ምስ ረኣየ ምግራሙ ወዲኡ ንቕድሚቱ ምስ ጠመተ ግዳ ኣንፈቱ ክቕይር ኣይከኣለን። በታ ዝጠመታ ደሪቑ ተረፈ። ካፕችኖ ኣምጺኣ ኣሳሳይት ኣቐሚጣትሉ ክሳብ ትኸይድ ዋላ ሓደ ኣየስተብሃለን። ኮይኑ ግና ካብ ቅድሚኡ ምስ ተኣለየት ናብ ቀልቡ ዝተመልሰ። እዛ ካፕችኖ ደኣ ንመዓስ ድያ ክትመጽእ ኢሉ ክዛረብ እንዳሓሰበ ከሎ ኣብ ቅድሚኡ ከም ዘላ ስለ ዘስተብሃለ እዋእ እንዳበለ ምስ ነብሱ ኣልዒሉ ክሰቲ ጀመረ። የዒንቱ ግና የማን ጸጋም ካብ ምባል ኣይዓረፋን። የግዳስ ነታ ዘፍዘዘቶ ጓል ግና ክሪኣ ኣይከኣለን። ቁሩብ የዕሪፉ ክወጽእ ሓሲቡ እኳ እንተነበረ፣ ደጊሙ ክሪኣ ብምባል ብኮፉ ሰዓት የሕለፈ። ጓል እንተበልካ ግና ጓል ትመስክር። ናበይ ደኣ ከይዳ? ከም ዝመስለኒ ኣብዚኣ ትሰርሕ። ከምአን ዲቪዛ እንድያ ገይራ ዝነበረት እንዳበለ ምስ ነብሱ ሕሳቡ ከፊሉ፣ ቅድሚ ምውጽኡ ግና ሓንቲ ካብተን ኣሳሳይት ጸውዐ እሞ፣ እግሪ መንገዱ ከምዚኣ ዝኣመሰለት ጓል ደኣ ኣበይ ከይዳ ምስ ሓተታ፣ ሰዓት ስለ ዝኣኸለያ ገዝኣ ከይዳ፣ ጽባሕ ድሕሪ ፋዱስ ክትኣቱያ ምስ በለቶ፣ ቀልጢፉ ጽባሕ ክትኣኽለሉ ጸሎት እንዳገበረ ሕሳቡ ከፊሉ ናብ ገዝኡ ዝተመርቀፈ። ኣብ ዓራቱ ኮይኑ ብዛዕባ እታ ጓል ካብ ምሕሳብ እውን ኣየቋረጸን። ፍሽኽታኣ ካብ ሓንጎሉ ምውጻእ ኣበዮ። ተገላቢጡ ተገላቢጡ ክድቅስ እኳ እንተፈተነ፣ ወይከ እንታይ እየ ዝኸውን ዘለኹ እንዳበለ ምስ ነብሱ ይዕለለ። መወዳእትኡ ግና ድቃስ እንታይ ገበርካ ኢሉ ዝደንገጸሉ እዩ ዝመስል ሒዝዎ ህልም በለ። ንጽባሒቱ ስራሕ ኣመኽንዩ ከምታ እታ ጓል ዝበለቶ ድሕሪ ቀትሪ ናብታ ካፈ ምስ ኣተወ፣ ከም ናይ ምሸት ብዙሕ ሰብ ኣይነበረን። እቲ ገዛ ዳርጋ ጥርሑ ዝነበረ። ኣብቲ ንዓኣ ጽቡቕ ገይረ ክሪኣ ይክእለለይ ዝበለ ቦታ ከይዱ ኮፍ በለ እሞ፣ ንሳ መጺኣ ንክትሰምዖ ጸሎት እንዳገበረ ክጽበ ጀመረ። የግዳስ ካልእ ኣሳሳይት መጺኣ ምስ ሰምዐቶ ካፕችኖ ኣዚዙ ምቁማቱ ቀጸለ። ደሓን ትእተው ንሳ ክሳብ ናብታ ናታ ዝተመደበቶ ጣውላ ሰብ ዝመጽእ ነቲ ጣውላ ክትወላወል ጸኒሓ ጽግዕ ኢላ ደው በለት። መመሊሱ ሰሪቑ ጠመታ፣ ኩሉ ነገራታ በብሓደ ክዕዘብ እውን ጀመረ። ዋው እንዳበሎም ፈዚዙ ክዕዘባ ድሕሪ ምጽናሕ፣ ኣሳሳይት ካፕችኖ ሒዛትሉ ስለ ዝመጸት የቐንየለይ ኢሉ ነፍሲ ወከፍ ምንቅስቓሳታ ምዕዛቡ ቀጸለ። ከይተፈለጦ ሰለስተ ካፕችኖ ሰትዩ መወዳእቱስ ሕሳብ ከፊሉ ወጸ። ንጽባሒቱ ካብ ስራሕ ተፈዲሱ ብጉያ ኣብታ ትማሊ ጣውላ ትውልለሉ ዝነበረት ቦታ ከይዱ ኮፍ በለ። የግዳስ ከም ሓሳቡ ኣይኮነሉን፣ ዕድል ኣይገበረን። ኣብቲ ንሱ ትማሊ ኮፍ ኢሉሉ ዝነበረ ቦታ ተመዲባ ጣውላ ክትውልል ምስ ረኣየ፣ ብዕድሉ እንተማረረ እኳ የግዳስ ካልእ ይትረፍ ገጻ ስለ ዝረኣየ ተጸናንዐ። ከም ኣመሉ ካፕችኖ ኣዚዙ ዓይን ዓይና ክዕዘባ ጀመረ። ነፍሲ ወከፍ ምንቅስቓሳታ ኣብ ትሕቲ ቁጽጽሩ የእተዋ። ምስኪነይቲ ጓል ምጥማት ግዲ በዚሕዋ፣ ኣብ መንጎ ግና ተዓንቂፋ ሰንከልከል ኢላ ክትወድቕ ስለ ዝደለየት ሃፍተይ ኢሉ ብድድ በለ። ንሳ ዘላ ኣብቲ፣ ንሱ ዘሎ ኣብዚ። ግዲ ግብሩ የሕፊርዎ የማን ጸጋም ቁልሕ ምልሕ ብምባል ሕሳብ ኣብ ጣውላ ኮፍ ኣቢሉ በቲ ዝሰትየሉ መትሓዚ ጸቒጡ ሰላሕ ኢሉ ወጸ። ንወርሒ መመላእታ ብዘይ ምቁራጽ ናብቲ ካፈ ምስ ተመላለሰ መወዳእትኡስ ዓሚል ናይቲ ገዛ ኮነ። ኩለን እንታይ ደልዩ ከም ዝመጽእ ከየስተብሃላሉ ኣይተረፋን። ዋላ እታ ትጥመት ዘላ ጓል ከይተረፈት ኣብቲ ገዛ ምስ ኣተወ መጺ መጺ እንዳበለን ዝሓሚእዎ። ከም ዝሕመ ይፈልጥ እኳ እንተኾነ ንሳ ግና ወልፊያ ኮይናቶ። ከይረኣያ ምስ ዝውዕል ከምዛ ገለ ነገር ዝጎደሎ ስክፍክፍ ይብሎ። ኣብተን ቅድሚ ሕጂ ዝተመላለሰለን መዓልታት ናይ ኣጋጣሚ ነገር ንሳ ክትሰምዖ ኣይከኣለትን። ኮይኑ ግና ዓይኑ ኣድሪኡ ይምለስ ነይሩ። ሎሚ ግና እንታይ ገበረ ዝበላየን ዝመስላ ወይ ናይ ኣጋጣሚ ኮይኑ ንሳ ክትሰምዖ ናብኡ ገጻ ምስ መጸት ሕርመት ልቡ ዝያዳ ካልእ እዋን ክትሓርብን ብኮፉ ፈጥፈጥ ሓዞ። እንታይ ክሰምዓካ ብትሕትና ዝሓዘለ ድምፂ ምስ ተዛረበት ድምፃ ንፈለማ ግዜ ብምስምዑ እንዳተሓጎሰ ንክምልሰላ ግዜ እኳ እንተወሰደ ተጻዒሩ ካፕችኖ ትብል ቃል ተገላገለ። ንስለ ምሕታት እያ ሓቲታቶ እምበር ካፕችኖ ከም ዝእዝዝ ፈሊጣ ዝነበረት። ካፕችኖ ሒዛ ክሳብ ትምለስ ቆንጢሉ ቆናጢሉ ነብሱ ኣረጋግዐ። ኣብቲ ጣውላ ኣቐሚጣትሉ ምስ ከደት ኣክንዲ ውራይ ምስታይ ዝገብር ክሳብ መሊሳ ገጻ ናብኡ ትገብር ክጥምታ ድሕሪ ምጽናሕ ዓይኒ ንዓይኒ ምስ ተጋጨው ብሸበድበደ ናብ ካፕችኖ ምስ ተመልሰ ጸፊኡ ስለ ዝሓደጋ ግዳ ካብ ጣውላ ወዲቃ እንቋ ዳሕን መጽሓ ክብል መሬት ዝተቐበላ። እዊ ሓወይ ዳሕን ዳሕን እንዳበለት ብጉያ መጽያ ነቲ ዝተፈናጠሮ ንጣር ካብ ጅቡዓ ሶፍቲ ምውፃእ ክትጸርገሉ እንዳፈተነት ተዛረበት። ድሓኒ ኢሉ 50 ናቕፋ ኣብ ጣውላ ደርቢ ብጉያ ብዘይ ልቡ ካብቲ ገዛ ተሰውረ። ካብታ መዓልቲ ኒኔው ናብታ ገዛ ከይከደ ወርሒ ኣቁፀረ። ጓል ግና ነገር ተገላቢጦሽ ኮይኑ መዓጾ መዓጾ ክተቋምት ጀመረት። ኣብ ነፍሲ ወከፍ ሰብ ዝኣትወሉ ንሱ ዶ ይኸውን ክትብል ብምጥማት ረብረበት። ወዲ እንተበልካ ግና ወዲ መስክር ወይ ከ። እዚ ከምዚ ኢሉ ከሎ ሓደ ግዜ ኣብ መንገዲ እንዳኸደ ከሎ ክልተ ኣወዳት ክበኣሱ ምስ ረኣየ ክዓርቕ ኣብ መንጎ ምስ ኣተወ ካብቶም ዝበኣሱ ዝነበሩ ሓደ ነቲ መባኣስቱ ብእምኒ ፈጋእ ከብሎ ኢሉ ምስ ሰንደዋ ዕላማኣ ስሒታ ንዑ ምስ ሓረመት ብኡ ንብኡ ኣብ ግንባሩ ደም ክወፅእ ጀመረ። ኣብ መንጎ ግና በቲ መንገዲ ዝሓልፍ ዝነበረ ሰብኣይ ናይ ሎሚ ኣወዳት እኮ ኣይትበኣሱልካዮም ኣይሰምዑ፣ እዚኦም ሲ ኣጸቢቑለይ ኢሎም ድዮም ብክንዲ ገሊኦም ዝበኣሱ እንዳበለ እቶም ዝተበኣሱ እኳ ድሮ ሓዲሞም እንተነበሩ ንዑ ግና ስለ ዝረኸቦ ዘሎ ጸርፈታት ምስ ኣዝነበሉ ኣቦ ኣነ ክዓርቕ እየ ጸኒሐ ኣብዚ ሓሳብ ኮ ተፈጊአ ዘለኹ ምስ በሎም ኩልኹም ሓደ ጠባይ ግበሩ ዘወደይ በኣሲ ንዋል ሓደ ሰብ ኣይጠቅምን እዩ መንዲል ሂቡ መንገዱ ዝገበረ። ወዲ ኣብ ወርሑ ናብቲ ዝለመዶ ካፈ ምስ ከደ ጓል ልዕሊ ኣቐን ተሓጎሰት። ገጻ ብርሃን ንብርሃን ኮነ ብደዋ ክምስምስ ኣብዝሐት። ኮይኑ ግና ኣብ ቅድሚኡ ዝጸንሖ መንበር ስሒቡ ኮፍ ስለ ዝበለ ኣብቲ ናታ ሰፈር ክመጽእ ኣይከኣለን። እንታይ ክሰምዓካ ካይበለቶ ኣሳሳይት ካፕቺኖ ሒዛትሉ መጸት። እዋ ማዕረ ክንዲ ኦዴ ኣክፊ እንዳበለ ነታ ዝደለያ ጓል ምስ ጠመታ ዓይኒ ንዓይኒ ተጋጨው። ንሳ ግና ሕጅስ ፍሉይ ነገር ክስምዓ ድሮ ጀሚሩ ስለ ዝነበረ ብሕፍረት ድንን በለት። እሱ ግና ኣተኪሩ ክጥምታ ድሕሪ ምጽናሕ ናብኡ ክትመጽእ ዝተዓዘበ እንካ እዛ 50 ሓደ ግዜ ገዲፍካ እየ ዝኸድካ ብምባል ኢዳ ወስ ኣበለት። ናይ ምንታይ ምስ በላ ኣዘኪራ ሽዑ ከይሰተኻዮ ስለ ዝተዓወትካ ናይዚ ዝሰተኻዮ ከዓ ኣይነከፍል ኢና ኣብቲ ጣውላ ኣቐሚጣ ናብ ቦትኣ ዝተመልሰት። ድምፃኻ ክንደይ ጥዕም እዩ። ነቲ ኣብ ግንባሩ ዘሎ ናይ ፍጋዕ ተረፍ መረፍ እንዳደረዘ ምስ ነብሱ ተዛረበ። ከም ኣመሉ እውን ሕሳብ ኣብ ጣውላ ገዲፉ ንገዝኡ ተበገሰ። የግዳስ ሕጅስ ትም ኢልካ ጠጠሚትካ ምምላስ ዘሰልችዎ እዩ ዝመስል ክላለይ ኣለኒ እንዳበለ ምስ ነብሱ እንዳዘተየ ካይተረድኦ ገዝኡ ዝበጽሐ። ንጽባሒቱ ትኽ ኢሉ ናብቲ ካፈ ብምእታው ዘሎ ድፍረት ኣኻኺቡ የማን ጸጋም ቁልሕ በለ እሞ ኣብ ናይ ተሓዚ ገንዘብ ቦታ ጠጠው ኢላ ምስ ተዓዘበ ስጉምቱ ብምውሳኽ ገና ከይተጠዓሰ ከሎ ሰላም ድሕሪ ምባል ስማ ምስ ሓተታ ሸዊት ምስ በለቶ ፊልሞን ኢሉ እሞ ፍቓድኪ እንተኾይኑ ካብዚ ወጻኢ ዶ ኣብ ካልእ ሻሂ ከስተየኪ ምስ በላ ኖ ኣይጥዕመንን እዩ ምስ በለቶ ሕራይ ኢሉ ዘረባ ከይወሰኸ ዝወጸ። ንጽባሒቱ መጺኡ ሕጂ ኸ ምስ በላ ተፈዲሰ ትኽ ኢለ ገዛ ክኸይድ ኣለኒ እንተዘይኮይኑ ኣቦይ ክቋየቐኒ ምስ በለቶ ሕራይ ኢሉ ተመሊሱ ወጸ። ንጽባሒቱ መጺኡ ኖ ምስ በለቶ ሕራይ ኢሉ ሰሙን መመላእታ ምስ ተመላለሰ እዋእ እዛ ጓል ትላገጸለይ ድያ ዘላ? ካብዚ ኩሉ መዓልታት ሓንቲ መዓልቲ ድያ ስኢናትለይ? እንዳበለ ምስ ነብሱ ክዘራረብ ድሕሪ ምጽናሕ መሊሳ ህልኽ ስለ ዘተሓዘቶ ከም ኣመሉ ሕጂ ኸ ምስ በላ ኣይጥዕመንን ምስ በለቶ ኣብ ወረቐት ክሳብ ሕራይ ትብለኒ ክመላለስ ምኽንያቱ ኣዝየ ከይተረድኣኒ ካብታ ዝረኣኹ መዓልቲ ስለ ዝፈተኹት ዝብል ኣረኪብዋ ምስ ወጸ ኣንቢባ ሓጎሳ ዶብ ሰኣነትሉ። ንጽባሒቱ ዘረባ ከይወሰኸ ሕቋፍ ዕምባባ ኣብ ኢዳ ኣረኪብዋ ግልብጥ ኢሉ ወጸ። ኩለን መሳርሕታ ምጥማት ምስ ኣብዝሓላ ብሕፍረት ናብ ክዳን መቐየሪ ብጉያ ኣተወት። መሳርሕታ ድሮ ኣስተብሂሎምሉስ ልክዕ ከም ፊልም ዝሪኣ ዘለዋ መወዳእቱ ጥራሕ ከመይ ከም ዝመስል ብሃንቀውታ ዝጽበያ ዘለዋ። ብስራሕ ምኽንያት ንሰለስተ መዓልታት ምስ ገሸ ጓል ብናፍቆት ክትልለ ጀመረት። ከይተረድኣ ውልፍቲ ናቱ ኮይና እያ። ማዕረ ክንደይ ከም ዝግደሰላ ንክተረጋግጽ ስለ ዝደለየት እያ ብቐሊሉ ሕራይ ናብ ዝብል መደምደምታ ክትበጽሕ ዘይደለየትን ኣቦኣ እውን ኣነ ዘምጻእኩልኪ ሰብ እንተዘይኮይኑ ምስ ካልእ ከይርእየኪ ስለ ዝብላ እምበር ምፍታውሲ ንሳ እውን ከይተረድኣ ፈትያቶ እያ። ድሕሪ ሰለስተ መዓልታት ቅድሚ ንገዝኡ ምኻድ ናብቲ ካፈ ምስ ከደ ጓል ሰዓታታ ተቐይራ ስለ ዝጸንሐቶ ክረኽባ ኣይከኣለን። መኣስ ከም ትኣቱ ኣረጋጊጹ ብጎቦ ልቡ ንገዝኡ ዝኸደ። ንጽባሒቱ ኣብታ ዝተባህሎ ሰዓት ምስ መጸ ፊት ንፊት ዝተራኸቡ። ከይትንቀሳቐሱ ከምዛ ዝተባህሉ ደሪቖም እውን ተረፉ። ብጉያ ከይዳ ሓቒፋ እንተትስዕሞ ኣይምጸልአትን። የግዳስ ናይ ውሽጣ ኣብ ውሽጣ ጌራ ብተብተብ ናብ ስርሓ ኣበለት። ንሱ እውን ኮፍ ኢሉ ካፕችኖ ድሕሪ ምስታይ ኣብ ምውጽኡ፣ ሕጂ ኸ ፍቓደኛ ዲኺ ብሓባር ሻሂ ክንሰቲ ምስ በላ፣ ሕራይ ምስ በለት ናይ ሕፍረት ስምዒት እንዳንጸባረቐት፣ ግዲ ዘይተጸበዮ መልሲ ሰሚዑ ስምዒቱ ተሓዋወሶ። ብሓቂ በለ ጸኒሑ። እወ ምስ በለቶ ድንን ድንን እንዳበለት ብታሕጓስ ዝኣክል ኣበይን መኣስ ከም ዝራኸቡ ሓቢሩዋ ወጸ። እንዳነጠረ ብደስታ ሰኺሩ ናብዚ ናብትን እንዳተጋጨወ መንገዱ ንቕድሚት ገበረ። ንጽባሒቱ ኣብቲ ኣውቶቡስ መውረዲ ተጸቢ ሒዝዋ ንካፈ ክኸይድ እንዳበለ ምስ ኣቦኣ ጎፍ ንጎፍ ዝተባሃሉ። ብስንባደ ተኣትዎ ጠፍኣ ሸበድበድ ክትብል ዝረኣየ ወዲ እንታይ ደኣ ምስ በለ ኣቦይ እንድዩ እዚ ዝመጽእ ዘሎ ምስ በለቶ እንታይ እሞ ክብል እዩ ተተጠማሚትካ ስኮነ። ኣቦኣ እዛ ጓለይ ክሳብ ባዕለይ ጥዑይ ሰብኣይ ዘማጽኣኪ ስቕ ኢልኪ ምስ ማንም ካይትዘሪ እንዳበለ ደጋጊሙ ይዛረባ ስለ ዝነበረ ብጣዕሚ ሰንበደት። ንሱን እንተኾነ ቅድሚ ሕጂ ነዚ ሰብኣይ ደኣ ኣበይ ዝፈልጦ ኣበይ ርእዩ እንዳበለ ክሓስብ ዓቕሉ ኣጸበ። ኣቦ ንጓሉ ጸዊዑ እንታይ ትገብር ከም ዘላ ምስ ተወከሳ መልሲ ስለ ዝሰኣነት ድንን ድንን ክትብል ምስ ረኣየ ንእሰላሕ ኢልኪ ገዛ ክትምለሲ። ቀዳማይ ነገር እዚ ሰብ እንታይ ይኹን ብዘየገድስ ተባኣሳይ እዩ። ሓደ ግዜ ተባኢሱ ኣብ ግንባሩ ደም ክፈስስ ብዓይኒ ይርኢ። ደሓር ከኣ እንታይ እንዳኣበልኩ ድየ ክንዲ ኣቦን ኣደን ኮይነ የዕብየኪ? ዝጠቕመኪ ሰብ ባዕለይ ዘማጻልኪ እንዳበለ ንጓሉ ሒዙ ንገዝኡ ከደ። ፈዚዙ ኣበይ ዝፈልጦ እንዳበለ ክሓስብ ድሕሪ ምጽናሕ ስለ ዝዘከሮ ግዳ ክላእ እንታይ መዓት ወደይ ዘይሎሚ ብክንደይ ጋዶ ሕራይ ኢላትንስ እንዳበለ ብጠጠው ካብ ቅድሚ ኣዒንቱ ክሳብ ዝስወሩ ኣፋነዎም። ንጽባሒቱ ናብቲ ስርሓ ምስ ከደ ዋላ እኳ ምምጽኡ እንተሐጎሳ የግዳስ ክንዲ ኩሉ ኮይኑ ዘዕበያ ኣቦኣ ክትሰምዖ ስለ ዝነበራ ናይ ውሽጣ ውሽጣ ገይራ ስቕ ዝበለት። ንሱ ግና መጺኡ ትማሊ ኣይሰለጠን ሕጂ ኸ መዓስ ይጥዕመኪ ምስ በላ ካብ ድሕሪ ሕጂ ገጹ ክትርኢ ከም ዘይደሊ 10 ግዜ ዝመላለስ እንተኾይኑ ኸኣ ስራሕ ከም ትቕይር ነጊራ ካብ ገጹ ተኸወለት። ንዝሰምዖ ክኣምን ስለ ዘይከኣለ ብሕርቃን በታ ዝመጻ ተመልሰ። ንጽባሒቱ መጺኡ ኣይከውን ኢላቶ ተመላሊሱ እንዳለመነ ሞኽ ምስ ኣበላ ከምታ ዝበለታ ስራሓ ቀየረት። ከም ኣመሉ ናብቲ ካፈ ምስ ኣተወ ከምዛ ገለ ነገር ካብ ሜቱ ዝተብሃለ ብሕዙን መንፈስ ናበይ ከም ዝቀየረት እንተሓተተ እኳ ክነግሮ ዝኽእል ሰብ ግና ኣይረኸበን። መሬት ብቀትሩ ጸልመቶ። ተስፋ የሕዲሩላ እዚ ኩሉ መዓልታት ከም ዘይተመላለሰ ዝገብሮ ጠፍኦ። ዓቕሉ ጸቦ። ኣበይ ከይዱ ከም ዝረኽባ ህርብቱን በሎ። ኣብ ዝተፈላለዩ ካፈታት እንዳኸደ ክደልያ ጀመረ። የግዳስ ብቐሊሉ ክረኽባ ኣይከኣለን። ስርሑ እውን ብኣግባቡ ክሰርሕ ኣይከኣለን። ነፍሲ ወከፍ ካልኢት ከይዘከረ ሓሊፉ ማለት ዘበት እዩ። ኣብ ነፍሲ ወከፍ ኣዋልድ ዝረኣየሉ ንሳ እንዳመሰለቶ ተሓንዲዱ ብምኻድ ከዛርበን ክንዲ ግዜ ዘይፈተነ። ቀትሪ ሰላም ክውዕል ዘይሕሰብ እንድዩ፣ ናይ ለይቲ እውን ገደዶ። ኣብ ሕልሙ ከይተረፈት እንዳመጸት ተሸገረ። ካብ ስርሑ ተፈዲሱ ንገዝኡ ብእግሩ እንዳተጓዓዘ ከሎ እቲ ቀቅድሚኡ ዝኸይድ ዝነበረ ሰብኣይ ኣስቤዛ ሙሉእ ብየማን ጸጋማይ ኢዱ ኣንጠልጢሉ ክኸይድ ምስ ተዓዘበ፣ ምስኪናይ ሰብኣይ ተጸጊሙ ዘሎ እንዳበለ ኣቦ ክሕግዘኩም ዶ ኢሉ ምስ ተዛረበ ብድሕሪ መጺኡ ነቲ ሰብኣይ ንድሕሪት ግልጽ ምስ በለ ክልቲኦም ተተጠማሚትካ ስቕ ኮነ። ንዓኻ እንዲ ሓቀይ ምስ ጓለይ ሓደ ግዜ ዝረኣኳ። ነቲ ስፔዛ ኣብ መሬት እንዳቐመጠ ተዛረበ። ንሱን ሰንቢዱ እንተነበረ እወ ኣነ ምስ በለ፣ ንስኻ ሓደ መደናገሪ ተባኣሳይ ኢኻ። ሕጂ ኸዓ ክትሕግዘኒ ዘይኮንካስ ክትሰርቀኒ ኢኻ ደሊኻ። ድሓር ከዓስ ምስ ጓለይ እንታይ ትገብር ነይርካ ምስ በለ፣ እቲ ሓደ ግዜ ተባኢስካ ገለ ዝበልኩኒ ኣነ ኣይኮንኩን፣ ሽዑ ዘይሓሰብኩ እየ ረኺበ። ሕጂ ኸዓ ተጸጊምኩም ምስ ረኣኹ ንስኹም ከማን ኣይመሰልኩምንን ክሕግዘኩም መጺአ። ድሓር ከዓ ሰራቒ ትብሉንስ ባህልን ልምድን ሃገረይ ሰራቒ ገይሩ ኣይዕበየንን ምስ በለ ሰብኣይ ክሓስብ ድሕሪ ምጽናሕ እዚ ወዲ ሓቁ ክኸውን ኣለዎ ስለ ዝበለ በል ሓግዘኒ ኢሉ እንዳዕለሉ መንገዶም ገበሩ። እቲ ሰብኣይ ኣብ መንገዲ ካብ ኣዘራርባ ኣክብሮት ተበጊሱ ነቲ ወዲ ኣይጸልኦን። ጓሉ እውን ካብ ቀረባ ግዜ ጠባይ ከም ዝተቐያየረ ብዝርዝር ሓበሮም። ወዲ እንተኾነ ነጓሉ ንቁም ነገር ከም ዝደልያ ነገሮ። እዝን ወዲ ከምዝን እንዳዕለሉ ኣብ ኣፍ ደገ ገዝኡ ኣብጺሑ ክኸይድ ክብል ንኣባ ኣተው ገዛ ምስ በሎ ክኸይድ ንጓልኩም ግና ጽቡቅ ጌርኩም ሰላም በሉለይ እንዳበለ ከሎ ጓል ገዛ ጸኒሓ ንደገ ክትወጽእ ማዕጾ ምስ ከፈተት ኣቦኣን ትፈትዎን ሰብን ኣብ ዘይተጸበየቶ ሰዓትን ግዜን ብሓባር ጠጠው ኢሎም ምስ ተዓዘበት ብስንባደ ማዕጾ ገው ኣቢላ ኣጽያ ንውሽጢ ኣትወት እሞ ዓይኒ ድዩ ዋላስ ኢላ መሊሳ ክፍት ኣቢላ ነዚ ረኣየቶ ክትኣምን ስለ ዘይከኣለት ኣቦ እንታይ ትገብር ኣለኻ ምስ በለቶ እዛ ጓለይ ኣብዚ ወዲ ዘይኮን ምስሊ እንደ ይሕዲረ ነይረ። ካብዚ ወዲ እውን ካብቲ ሓደ ግዜ ምስኡ ዝረኸብኩኺ ዘረባይ ከይትዕብሪ ኢልኪ ከም ዝረሓቅኪ በርሂለይ እዩ። ጽቡቅ ገይሩ ክዕለኒ ስለ ዝጸንሐ ውሽጥኺ ተጎዲኡ ከሎ ምእንቲ ኣቦኺ ክትብሊ መስዋእቲ ክትከፍሊ ጸኒሕኪ ኢኺ። ግዜ ዋላ ሓደ ነገር ኣይኮነን ክዕገርግረኪ ዝቐነየ። ስለዚ ሕጂ መንገዲ ከፊተልኩም ኣለኹም። ቀስ እንዳበልና ኸዓ ኣካይድኡ ጽቡቅ ጌርና ክንመዝኖ ኢና። ንሕጂ ግና ገዛ ኣቶ በልዮ ምስ በላ ኣቦኣ ከይገደሻ ብጉያ ከይዳ ተጠምጠመቶ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ብካልእ ትሕዝቶ ክሳብ ንራኸብ ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ፣ ላይክ ግበሩ፣ እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ ናይ ደወል ምልክት ክሊክ ግበርዋ። ብዝተረፈ ኣብ ዘለኹሞ ሰላም፣ ቅሳነት፣ ዓወት፣ ጥዕና፣ ኣሳልጦ እንዳተመነኹ ሰሰናዩ።